ኣገልግሎት ቴሌቪዥን ኤርትራ ኣብ ምክትታል ትርከቡ ክቡራትን ክቡራንን ከመይ ትውዕሉ? ንሎሚ ረቡዕ 8 ታሕሳስ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ምክትታልኩም ብኽብሪ ዝዕድም ለዋም ተኽለ። ፈለማ ኣርእስታቱ። ትማሊ ብዝተገብረ መርመራታት 29 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 40 ድማ ተፋንዮም። ኣብ ቅነ ሕጊ ኤርትራን ኣህጉራዊ ሕግን ብዝብል ኣርእስቲ ዓውደ መጽናዕቲ ተኻይዱ። ኣዛዚ ፖሊስ ኤርትራ ኣብ ድሕነት ትራፊክ ዘተኮረ ርክብ ምስ ተቐዳደምቲ ብሽክሌታ ዞባ ማእከል ኣካይዱ። ሩስያ ንዩክሬን ናይ ምውራር መደብ ይኹን ድሌት ከም ዘይብላ ፕሬዚደንት ፑቲን ኣነጺሩ። ኣብ ቡሩንዲ ኣብ ቤት ማሕቡስ ብዘጋጠመ ሓደጋ ባርዕ ብውሕዱ 38 ሰባት ሞይቶም። ኣሜሪካ ኣብ ልዕሊ ሰብ መዝን ትካላትን ኢራን ሓድሽ እገዳ ከም ዝወሰነት ኣፍሊጣ። ናብ ዝርዝሩ ምስ እንሰግር ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸብን መመርመርን ማእከላት ዞባታት ማእከል፣ ደቡብ፣ ዓንሰባን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 29 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም 20 ካብ ዞባ ማእከል ማለት ሸሞንተ ካብ መወሸቢ ማእከል፣ 12 ድማ ካብ መመርመሪ ማእከል ኮይኖም ኣድራሻኦም ክልተ ካብ ማእከል ከተማ፣ ዝተረፉ ሓሓደ ካብ ገዛ ከንሻ፣ ኣርባዕተ ኣስመራ፣ ዕዳጋ ሓሙስ፣ ቀሓውታ፣ ማይ ጨሆት፣ ዓዲ ንፋስ፣ ቲራቮሎ፣ ጣባ፣ ጎዳይፍን ሰንዓፈን፣ ሽዱሽተ ካብ መመርመሪ ማእከላት ዞባ ደቡብ ማለት ሰለስተ ካብ ዓዲ ዃላ፣ ክልተ ካብ ሰንዓፈ፣ ሓደ ካብ ዓዲ ቀይሕ፣ ክልተ ካብ መመርመሪ ማእከላት ዞባ ዓንሰባ ማለት ሓደ ካብ ሓመልማሎ፣ ሓደ ድማ ካብ ሓጋዝ፣ ከምኡውን ሓደ ካብ መመርመሪ ማእከል ዓሰብ ዞባ ደቡባዊ ቀይሕ ባሕሪ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 24 ካብ ዞባ ደቡብ፣ 15 ካብ ዞባ ማእከል፣ ሓደ ከኣ ካብ ዞባ ጋሽ ባርካ፣ ብጠቕላላ 40 ዜጋ፣ ይቕሬታ፣ ብጠቕላላ 40 ዜጋታት ሓውዮም ክፋነዉ እንከለዉ፣ ጓል 60 ዓመት ካብ ዞባ ደቡብ ድማ ብሞት ተፈልያ ኣላ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7513 በጺሑ ኣሎ። 7311 ካብዚኦም ሓውዮም ዝተፋነዉ፣ 62 ብሞት ዝተፈልዩ፣ 140 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 7 ታሕሳስ 2021። ሎሚ ሳልሳይ መዓልቱ ኣቑጺሩ ዘሎ ብሚኒስትሪ ፍትሒ ዝተወደበ ቅነ ሕጊ፣ ትማሊ ኤርትራን ኣህጉራዊ ሕግን ብዝብል ኣርእስቲ ዓውደ መጽናዕቲ ኣኣንጊዱ ነይሩ። ጋዜጠኛ ሳሙኤል ሃብተሚካኤል ዘዳለዎ ጸብጻብ ጴጥሮስ መንግስ ከቕርቦ እዩ። ኣብዚ ኣብ ኣዳራሽ ሃገራዊ ኮንፈደረሽን ሰራሕተኛታት ኤርትራ ዝተኻየደ ዓውደ መጽናዕቲ፣ ኣብ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ተሓጋጋዚ መምህር መንእሰይ ዓብዱ መሓመድ ዓሊ፣ ንዝምድና ኤርትራን ኣህጉራዊ ሕግን ቅድሚ ናጽነት ኣመልኪቱ ኣብ ዘቕረቦ ወረቐት፣ ብዛዕባ ዝተሓልፉ መግዛእታውን ቅድመ መግዛእታውን መድረኻት ዝርዝራዊ መብርሂ ሂቡ። ኣብ 1940ታት ምስ ምዝርዛር መግዛእቲ ኣብ ኣፍሪቃን ቻርተር ናይቲ ሽዑ ዝተመስረተ ውድብ ሕቡራት ሃገራትን፣ ኤርትራ ናጽነታ ክትረክብ ምተገብአ ዝበለ መንእሰይ ዓብዱ፣ እንተኾነ ግን ስትራቴጂያዊ ረብሓታት ሕቡራት መንግስታት ኣሜሪካ ንምስሳይ ኤርትራ ብቁጠባ ነብሳ ከም ዘይትኽእል፣ ህዝባ ድማ ጥሙር ሃገራዊ ኣተሓሳስባ ከም ዘይብሉ ኣምሲልካ ናጽነት ንምንፋጉን ፖለቲካዊ ቃልሲ ህዝቢ ኤርትራ ንምዕምጻጽን ንዝተኻየደ ውዲታት ብሰፊሑ ገሊጹ። ብገዛእትን ደገፍቶም ሓያላት ሃገራትን በብመድረኹ ንዝግበር ዝነበረ ክሳብ ዘይሕጋዊ ምፍራስ ውዕል ፈደረሽንን ብይን ምቑራን ኤርትራ ምስ ዞዳዊት ኢትዮጵያን ዝኸይድ ተንኮላት ብመንጽር ሕግን ፍትሕን ሰፊሕ መብርሂ ዝሃበ መንእሰይ ዓብዱ፣ ኩሉ እቲ ተግባራት ንኣህጉራዊ ሕግታትን ውዕላትን ዝጥሕስን ዝጻረርን ከም ዝነበረ ኣብሪሁ። ኣንጻርዚ ዘይፍትሓዊ ስጉምትታት ዝተላዕለ ቃልሲ ህዝቢ ኤርትራ ንናጽነት ብሕግን ኣህጉራዊ ውዕላትን ፍትሓዊ ምንባሩ ብምጥቃስ ድማ፣ ኣብ 1993 ዝተኻየደ ረፈረንደም ነዚ ዘረጋገጸ ቅኑዕ ታሪኻዊ ውሳነ ከም ዝነበረ ገሊጹ። ኣብ ሚኒስትሪ ጉዳያት ወጻኢ ኣማኻሪ ሕጊ መንእሰይ ኢብራሂም ዓብዱ ብወገኑ፣ ንሓፈሻዊ ትርጉምን ኣገዳስነትን ተሳትፎ ኣብ ኣህጉራዊ ስምምዓትን ተመክሮ ኤርትራ ድሕሪ ናጽነትን ብዝምልከት ኣብ ዘቕረቦ መጽናዕታዊ ወረቐት፣ ኤርትራ ዝኣተወቶም ሕጋውያን ስምምዓትን ውዕላትን ዝተኸተለቶም መስርሓትን ዘርዚሩ። መንእሰይ ኢብራሂም ኣስዒቡ፣ ኣብ ዝሓለፉ ዓመታት ብዓሎቕ ኣንጻር ኤርትራ ዝተበየኑ እገዳታት ብመንጽር ኣህጉራዊ ሕግን ፍትሕን ጉድለት ከም ዝነበሮም ኣብሪሁ። ብዘይካዚ ኣኽባሪት ሕጊ ኣብ ዓዲ ዃላ መንእሰይ ልዋም ሞጎስ፣ ቦታ ኣህጉራዊ ሕግታት ኣብ ስርዓተ ሕጊ ኤርትራ፣ ኣብ ኮለጅ ንግድን ማሕበራዊ ስነ ፍልጠትን መምህር ሕጊ መንእሰይ ኢሳያስ ተኽልያ ድማ ኤርትራን ኣህጉራውያን ክርክራትን ብዝብል ኣርእስቲ መግለጺ ኣቕሪቦም። ኣብ መወዳእታ ኣብ ዝቐረበ መጽናዕታዊ ወረቓቕትን ዝተዋህበ መግለጺታትን ብመልክዕ ሕቶን ርእይቶን ብተሳተፍቲ ዘተ ተኻይዱ። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ ድሕነት ትራፊክን ቅኑዕ ተጠቃምነት ጽርግያን ዘተኮረ ርክብ ትማሊ 7 ታሕሳስ ምስ ተቐዳደምቲ ብሽክሌታ ዞባ ማእከል ኣካይዱ። ቀንዲ ዕላማ ናይቲ ኣብ ኣዳራሽ ፖሊስ ኤርትራ ዝተኻየደ ርክብ ሓደጋታት ብምግታእ ኣብ ግዜ ልምምድ ዘጋጥም ሞትን ስንክልናን ንምክልኻል እዩ። ኣዛዚ ፖሊስ ኤርትራ ኮሎኔል መሓሪ ኣብ ዝሃቦ መግለጺ፣ ሕግታት ትራፊክ ብኹሎም ተጠቀምቲ ጽርግያ ብማዕረ ክኽበሩ ከም ዝግባእ ጸቒጡ ድሕሪ ምዝራብ፣ ተቐዳደምቲ ብሽክሌታ ንሓደጋ ካብ ዘቃልዕ ተግባራት ክሕየቡ፣ ሓደገኛን ዘይውሑስን ኣመራርሓ ከወግዱ፣ ምልክታት ትራፊክ ከኽብሩ፣ ቀዳምነት ንዝግብኦ ቀዳምነት ክህቡ፣ ኣብ ዓቐበት ብዓበይቲ መኪና እናተሰሓብካ ካብ ምውጻእ ክቑጠቡ፣ ከምኡውን ኣብ ግዜ ልምምድ ኣብ እዝንኻ ኢርፎን ምስኳዕ፣ ተኣኪብካ ምጉዓዝን ብዘይ ካስኮ ብሽክሌታ ምምራሕን ከወግዱ ኣዘኻኺሩ። ኩሉ ድሕሪ ድሕነት እዩ ዝበለ ኮሎኔል መሓሪ፣ ተቐዳደምቲ ራእይኦም ብምጭባጥ ኣብ ዞባውን ኣህጉራውን ውድድራት ሃገር ናይ ምውካል ተስፋኦም ንኸስምሩ፣ ወትሩ ሕጊ ትራፊክ ከኽብሩን ብስነ ምግባር ክመላለሱን ኣተሓሳሲቡ። ሓላፊ ክፍሊ ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮም ብግድኡ፣ ተቐዳደምቲ ብሽክለታ ንዝተዋህቦም ምኽሪ ብግብሪ ከተርጉሙን ብኻልኦት ከም ዝትግበር ክገብሩን ብምዝኽኻር፣ ከምዚ ዓይነት ጎስጓሳዊ ኣስተምህሮ ኣገዳስነቱ ልዑል ስለ ዝኾነ ቀጻልነት ክህልዎ ተላብዩ። ቤት ጽሕፈት ኣኽባር ሕጊ ንኡስ ዞባ ተሰነይ በደላትን ገበናትን ንምግታእ ንቑሕ ተራ ሕብረተሰብ ኣገዳሲ ስለ ዝኾነ ክዓዝዝ ጸዊዑ። ወኪል ኤሪና ሃብቶም ብርሃነ ዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ሓላፊ እቲ ቤት ጽሕፈት ኣቶ መሪሕ ሓይለኣብ፣ ናይ ሰለስተ ርብዒ ዓመት ንጥፈታት ንምግምጋም ኣብ ዝተኻየደ ርክብ ኣብ ዘቕረቦ ጸብጻብ፣ ናብቲ ቤት ጽሕፈት ካብ ዝቐረቡ 179 ጉዳያት፣ እቶም 153 ክሲ ተመስሪቱሎም ናብ ዝተፈላለያ ኣብያተ ፍርዲ ክለኣኹ ከለዉ፣ 22 ጉዳያት ከኣ ብቑዕ መርትዖ ስለ ዘይቀረበሎም ከም እተዓጽዉ ገሊጹ። ካብቶም ክሲ ዝተመስረተሎም ጉዳያት፣ እቶም ልዕሊ 60 ውሳኔ ከም እተዋህቦም ዝሓበረ ኣቶ መሪሕ፣ ክልተ ጉዳያት ብዝተፈላለየ ምኽንያት ከም እተወንዘፉ፣ 50 ጉዳያት ድማ ኣብ መስርሕ ከም ዘለዉ ብተወሳኺ ኣብሪሁ። ንዓይነት ዝተራእየ ጥሕሰት ሕጊ ብዝምልከት ኣብ ዝሃቦ ሓበሬታ ድማ፣ መሳርሒ ተጠቒምካ ኣብ ልዕሊ ሰብ ጉድኣት ምውራድ፣ ጥሕሰት ሕጊ ትራፊክ፣ ስርቂ ካብ ኣባይትን ትካላትን፣ ከምኡውን ምጥሓስ ሕጊ ኢሚግሬሽን እቶም ቀንዲ ምንባሮም ኣፍሊጡ። ኣብቲ ንኡስ ዞባ ዝነጥፉ ትካላት መንግስቲ፣ ማሕበራትን ፖሊስን ስለቲ ዘካየድዎ ኣብ ምንካይን ምቁጽጻርን ገበናትን በደላትን ዘተኮረ ኣስተምህሮታት ዝሞገሰ ኣቶ መሪሕ፣ ተሳትፎኦም ክሕይሉ ኣዘኻኺሩ። ኣብ መወዳእታ ድማ፣ ዝበዝሑ ፈጸምቲ ገበናትን በደላትን ካብ 19 ክሳብ 40 ዓመት ዝዕድሚኦም ስለ ዝኾኑ፣ ኣብ ዝመጽእ ዓመት ኣብ መንእሰያት ዘተኮረ ጎስጓሳት ብጻዕቂ ከካይዱ መደብ ከም ዘለዎም ኣፍሊጡ። ኣብ ንኡስ ዞባ ኣፍዓበት ምምሕዳር ከባቢ ፈልከት ንሽዱሽተ ኣዋርሕ ብሞያ ሲንጀር ዝስልጥና 24 ደቂ ኣንስትዮ ተመሪቐን። ብ5 ታሕሳስ ኣብ ዝተኻየደ ስነ ስርዓት፣ ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ፋጥና ሓምድ ኣብ ዘስምዓቶ ቃል፣ እቲ ስልጠና ኣካል ናይቲ ሞያዊ ዓቕሚ ደቂ ኣንስትዮ ንምምዕባል ዝካየድ ዘሎ ጻዕሪ ምዃኑ ጠቒሳ፣ ሰልጠንቲ ንነብሰን ኮይነን ንሕብረተሰበን ኣበርክቶ ክገብራ ትጽቢት ከም ዝግበረለን ገሊጻ። ኣመሓዳሪ ምምሕዳር ከባቢ ፈልከት ኣቶ ሓምድ ድራር ብግድኡ፣ ሰልጠንቲ ንዝቐሰምኦ ሞያ ኣብ ባይታ ንኽሰርሓሉን ንኻልኦት ኣብነት ንክኾናን ደገፍ ክግበረለን ተማሕጺኑ። ኣብ መወዳእታ፣ ኣብ ትምህርተን ጸብለልታ ንዘርኣያ ሰልጠንቲ፣ ከምኡውን ኣብ ምዕዋት ናይቲ መደብ ኣበርክቶ ንዝገበሩ ውልቀ ሰባትን ትካላትን ሽልማት ተዓዲሉ። ዝስዕብ ኣህጉራዊ ዜና ምክትታል ክትቅጽሉ ደጊመ ብኽብሪ እዕድም። ናብ ዜና ወጻኢ ምስ እንሰግር፣ ሩስያ ንዩክሬን ናይ ምውራር መደብ ይኹን ድሌት ከም ዘይብላ ፕሬዚደንት ቭላድሚር ፑቲን ኣነጺሩ። ፕሬዚደንት ፑቲን ነዚ ዝገለጸ፣ ትማሊ 7 ታሕሳስ ምስ ፕሬዚደንት ኣሜሪካ ጆ ባይደን ኣብ ዘካየዶ ናይ ማንዛ ርክብ እዩ። ፕሬዚደንት ፑቲን ኣብ መግለጺኡ፣ ዩክሬን ምስ ኪዳን ሰሜን ኣትላንቲክ ኔቶ ሓቢራ ኣብ ዶባት ሩስያ እትገብሮ ወታደራዊ ምንቅስቓስ ንጸጥታ ሃገሩ ስግኣት እኳ እንተኾነ፣ እቲ ጉዳይ ብወታደራዊ መዳይ ክፍታሕ ድሌት ከም ዘይብሉ ሓቢሩ። ፕሬዚደንት ጆ ባይደን ብወገኑ፣ ሩስያ ኣብ ልዕሊ ዩክሬን ወታደራዊ ስጉምቲ ምስ እትወስድ፣ ኣሜሪካን መሻርኽታን ኣብ ልዕሊኣ ናይ መልሰ ግብሪ ስጉምቲ ከም ዝወስዳ ኣጠንቂቑ። ነቲ መጠንቀቕታ ዝነጸገ ፕሬዚደንት ፑቲን፣ ግዳማዊ ምትእትታው ንጉዳይ ሩስያን ዩክሬንን መሊሱ የጋድዶ ከም ዘሎ ብምጥቃስ፣ ኔቶ ኢዱ ክስሕብ ጸዊዑ። ዩክሬን ካብ ፖለቲካዊ ጸወታታት ኣሜሪካ ክትስሕብ ሩስያ ብተደጋጋሚ ክትጽውዕ ምጽንሓ ጸብጻባት የረድኡ። ኔቶ ኣብ ምብራቕ ኤውሮጳ ህላውኡ ንምውሓስ ንጉዳይ ዩክሬንን ሩስያን የጓሃህሮ ከም ዘሎ ወታደራውያን ተንተንቲ ክገልጹ ጸኒሖም ኣለዉ። እቲ ብኣሜሪካ ዝምራሕ ኪዳን ንዩክሬን ገዚፍ ኣጽዋር እናዕጠቐ ንጸጥታ ናይቲ ዞባ ኣብ ሓደጋ የውድቖ ከም ዘሎ እውን ክሕበር ጸኒሑ እዩ። ትማሊ 7 ታሕሳስ ኣብ ቡሩንዲ ኣብ ቤት ማሕቡስ ብዘጋጠመ ሓደጋ ባርዕ ብውሕዱ 38 ሰባት ከም ዝሞቱ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። ብሰንኪ እቲ ሓደጋ ህሱያት ዝርከብዎም 69 ቆሲሎም ብምህላዎም ቁጽሪ ምዉታት ክብ ክብል ከም ዝኽእል እቲ ሓበሬታ ኣሚቱ። ብዘይካዚ በቲ ባርዕ ኣብ ልዕሊ ንብረት ከቢድ ዕንወት ከም ዝወረደ ሰብ መዚ ስርሒት ምድሓን ህይወት ቡሩንዲ ኣፍሊጦም ኣለዉ። ጠንቂ ናይቲ ሓደጋ ምስ ኤሌክትሪክ ምትሕሓዝ ከይሃለዎ ከም ዘይተርፍ እዩ ዝግለጽ ዘሎ። ኒክሌሳዊ ቅልውላው ኢራን ብዘተ ንምፍታሕ ጻዕርታት ኣብ ዝካየደሉ ዘሎ እዋን፣ ኣሜሪካ ኣብ ልዕሊ ሰብ መዝን ትካላትን ኢራን ሓድሽ እገዳ ወሲና። እዚ ትማሊ 7 ታሕሳስ ዝጸደቐ እገዳ፣ ንዋይ ናይቶም ዝተኣገዱ ወገናት ዘደስክልን መገሻ ዝኸልክልን ምዃኑ ቤት ጽሕፈት ግምጃ ኣሜሪካ ኣፍሊጡ ኣሎ። ኣሜሪካ ነዚ ሓድሽ ስጉምቲ ምውሳዳ፣ ኒክሌሳዊ ቅልውላው ኢራን ብዘተ ክፍታሕ ድሌት ከም ዘይብላ ዝእንፍት ምዃኑ እዮም ተንተንቲ ዝጠቕሱ። ንኒክሌሳዊ መደባት ኢራን ብዝምልከት ኣብ 2015 ካብ ዝተበጽሐ ስምምዕ ኣቐዲማ ዝሰሓበት ኣሜሪካ፣ ኣብ ልዕሊ ኢራን ተደጋጋሚ እገዳታት ከተጽድቕ ምጽንሓ ኣይርሳዕን። እቲ ስጉምትታት ንተግባራውነት ናይቲ ኣብ መንጎ ኢራንን ሓያላት ሃገራትን ዝተበጽሐ ስምምዕ ንድሕሪት ጎቲትዎ ከም ዘሎ እዩ ዝግለጽ። በቲ እገዳታት ዝተቖጥዐት ኢራን፣ ኒክሌሳዊ መደባታ ንምምዕባል ስጉምትታት ክትወስድ ከም ዝጸንሐት እውን ይሕበር። ቻይና ነቲ ኣሜሪካ ኣብ ኦሎምፒክ ቤጂንግ 2022 ዲፕሎማሰኛታት ከም ዘይትልእኽ ዝወሰደቶ ውሳኔ ብትሪ ኮኒናቶ። ንዓውዲ ስፖርት ምስ ፖለቲካ ምትእስሳር ግጉይ ምዃኑ ዝጠቐሰት ቻይና፣ እቲ ስጉምቲ ተግባራዊ ምስ ዝኸውን ኣብ ልዕሊ ኣሜሪካ መልሰ ግብሪ ከም እትወስድ ኣጠንቂቓ ኣላ። ይኹን እምበር፣ ቻይና ክትወስዶ ብዛዕባ እትኽእል ስጉምቲ ብዝርዝር ኣይገለጸትን። ኣሜሪካ ኣብ ኦሎምፒክ ቤጂንግ 2022 ስፖርታውያን ጥራይ ከም እትልእኽ ሓቢራ ዘላ። እቲ ውሳኔ ኣብ መንጎ ክልቲኤን ሃገራት ተፈጢሩ ንዘሎ ዲፕሎማስያዊ ዘይምቅዳው መሊሱ ዘጋድድ ምዃኑ ተንተንቲ ይጠቕሱ። እዚ ከምዚ ኢሉ እንከሎ፣ ኣውስትራልያ እውን ናብቲ ውድድራት ዲፕሎማሰኛታታ ከም ዘይትልእኽ ኣፍሊጣ። እቲ ስጉምቲ ኣብ መንጎ ቻይናን ኣውስትራልያን ንዝጸንሐ ዲፕሎማስያዊ ዘይምቅዳው መሊሱ ዘሻሕክር ምዃኑ ይጥቀስ። ውድድራት ኦሎምፒክ ቤጂንግ ካብ 4 ክሳብ 20 ለካቲት 2022 ክካየድ እዩ መደብ ተታሒዙ ዘሎ። ሃገራት ኣብ ውድድራት ኦሎምፒክ ብዘይካ ስፖርታውያን ዲፕሎማሰኛታት እውን ክልእኻ ልሙድ ተርእዮ ምዃኑ ጸብጻባት ይሕብሩ። እስራኤል ትማሊ 7 ታሕሳስ ኣብ ሶርያዊት ወደብ ኣላቕዝያ መጥቃዕቲ ሚሳይል ከም ዘካየደት ማዕከናት ዜና ሶርያ ኣቃሊሐን። በቲ መጥቃዕቲ ንዋታዊ ክሳራ እኳ እንተወረደ፣ ኣብ ህይወት ሰብ ዝሰዓበ ጉድኣት ግና ከም ዘየለ እቲ ሓበሬታ ኣፍሊጡ። ሓይሊ ኣየር ሶርያ ንሓያሎ ካብቲ ሚሳይላት ዕላምኡ ከይወቕዐ ከም ዘምከኖ ሓቢሩ ኣሎ። ኣብ ልዕሊ ዕላማታት ሶርያ ተደጋጋሚ መጥቃዕትታት ክተካይድ ዝጸንሐት እስራኤል፣ ብዛዕባ እዚ ሓድሽ መጥቃዕቲ ዝሃበቶ መግለጺ ዛጊት የለን። እስራኤል ኣብ ዝሓለፈ ወርሒ ሕዳር ኣብ ልዕሊ ወተሃደራዊ ዕላማታት ሶርያ ብዘካየደቶ ተመሳሳሊ መጥቃዕቲ ሓሙሽተ ሰባት ከም እተቐትሉ ኣይርሳዕን። ኣብ 2021 መጠን ናይ ወጻኢ ንግዲ ቻይና ምስቲ ቅድሚኡ ዝነበረ ዓመት ክነጻጸር እንከሎ፣ ብገምጋም ብ22 ሚእታዊት ከም ዝዓበየ ስታስቲካዊ ጸብጻባት ሓቢሮም። ብመሰረቶም ጸብጻባት፣ መጠን ሰደድ ብኣስታት 21 ሚእታዊት፣ መጠን እታው ከኣ ብልዕሊ 22 ሚእታዊት ከም ዝወሰኸ ተፈሊጡ። ኣብዚ ዓመት እዚ መጠን ሰደድ ሜካኒካዊ፣ ኤሌክትሮኒካውን ቴክኖሎጂካውን ኣቑሑ ጽቡቕ ዕቤት ከም ዘርኣየ ኣብቲ ጸብጻብ ተጠቒሱ ኣሎ። እቲ ንግዳዊ ገስጋስ ኣብ ዕቤት ቁጠባ ቻይና ኣገዳሲ ተራ ከም ዝጻወት ሰብ መዚ ቻይና ሓቢሮም ኣለዉ። ንለበዳ ኮሮና ቫይረስ ብተዛማዲ ዝተቖጻጸረቶ ቻይና፣ ቁጠባኣ እወታዊ ገስጋስ የርኢ ከም ዘሎ ክኢላታት ናይቲ ዓውዲ ይሕብሩ። ናይ ሳዕ ዜና ንምዝዛም ኣርእስታቱ ክንደግም። ትማሊ ብዝተገብረ ምርመራታት 29 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 40 ድማ ተፋንዮም። ኣብ ቅነ ሕጊ ኤርትራን ኣህጉራዊ ሕግን ብዝብል ኣርእስቲ ዓውደ መጽናዕቲ ተኻይዱ። ኣዛዚ ፖሊስ ኤርትራ ኣብ ድሕነት ትራፊክ ዘተኮረ ርክብ ምስ ተቐዳደምቲ ብሽክሌታ ዞባ ማእከል ኣካይዱ። ሩስያ ንዩክሬን ናይ ምውራር መደብ ይኹን ድሌት ከም ዘይብላ ፕሬዚደንት ፑቲን ኣነጺሩ። ኣብ ብሩንዲ ኣብ ቤት ማሕቡስ ብዘጋጠመ ሓደጋ ባርዕ ብውሕዱ 38 ሰባት ሞይቶም። ኣሜሪካ ኣብ ልዕሊ ሰብ መዝን ትካላትን ኢራን ሓድሽ እገዳ ከም ዝወሰነት ኣፍሊጣ። ንሎሚ ዝተዳለወ ዜና ኣብዚ ይዛዘም። ዝተርፍ መደባት ኤሪ ቲቪ እናሓድገኩም ብወገና ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ሃገራዊ ኮሚተ ፓራኦሎምፒክ ኤርትራ ብኣጋጣሚ 3 ታሕሳስ ሃገራዊ መዓልቲ ስንኩላን ምስ ሃገራዊ ፌደሬሽን ሰደቓ ቴኒስ ኤርትራ ብምትሕብባር ውድድር ሰደቓ ቴኒስ ኣብ ኣስመራ ኣካይዱ። ኣብቲ ኣብ ኣዳራሽ ጂምናዝዩም ቤት ትምህርቲ ደንደን ብክልቲኡ ጾታት ክካየድ ዝቐነየን ሓለፍቲ ኮሚሽን ባህልን ስፖርትን ሃገራዊ ኮሚተ ኦሎምፒክ ኤርትራን ዝተረኽብሉ፣ ብ5 ታሕሳስ 2021 ቅጥዕታት ምክልኻል ኮቪድ-19 ብምምላእ ዝተዛዘመን ውድድር ልዑል ተወዳዳርነት ዝተንጸባረቖ እዩ ነይሩ። ኣብቲ ዝተኻየደ ውድድራት ድማ ካብ ደቂ ኣንስትዮ ናጽነት ኣስካለ፣ ውህበት ሃይለን ታሪኽ ተስፋሚካኤልን፣ ካብ ደቂ ተባዕትዮ ድማ ኣስራት ተኽላይ፣ ሓይለኣብ ኤልያስን በረኸት ሃብተማርያምን ካብ ቀዳማይ ክሳብ ሳልሳይ ደረጃታት ብምሓዝ ዕዉታት ናይቲ ውድድር ኮይኖም። ፕሬዚደንት ሃገራዊ ኮሚተ ፓራኦሎምፒክ ኤርትራ ኣቶ ሃይሉ ኣስፋሃ ኣብ ዘስምዖ ቃል፣ እቲ ሃገራዊ ኮሚተ ምስ መሻርኽቲ ኣካላት ብምውሃድ ብዝተወደበ መንገዲ ንጥፈታት ስፖርት ስንኩላን ንምሕያል ጻዕርታት የካይድ ምህላዉ ብምግላጽ፣ ኣብዚ ውድድር ዝተረኣየ ተወዳዳርነት ዓቕምን ዝነኣድ ምንባሩ፣ ኣብ መጻኢ ኩሉ መዳያዊ ንጥፈታት ስፖርት ስንኩላን ንምሕያሉ ከም ዝስርሓሉ ገሊጹ። ኣብ መዛዘሚ እቲ ውድድር ዕዉታት ተወዳደርቲ ዝተዳለወሎም ናይ ዋንጫ፣ ሜዳልያን ገንዘብን ሽልማት ካብ ኢድ ፕሬዚደንት ሃገራዊ ኮሚተ ኦሎምፒክ ኤርትራ ኣቶ ልኡል ፍሳሄን ኣቶ ሃይሉ ኣስፋሃን ምዕዳሎም ካብ ህዝባዊ ርክባት ኮሚሽን ባህልን ስፖርትን ኤርትራ ድራር ፍሳሄ ዝበጽሓና ሓበሬታ የነጽር። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ።